እዙይ ድምጽ ራዲዮ ኤረና ዕለታዊ ዜና ናብ ኤርትራ ነታዕሊም ዝተላእኩ ሶማላውያን መንእስያት ደሃይን መፍላጥ ዝቆመት ኮሚቴ ካብ እትቀውም 9 ወርሒ ሕሊፋ ዛጊት ዝኾነ ስራሕ ከም ዘየሳለጠት ተገሊጹ። ወለድቶም መንእስያት ንማዕከናት ዜና ብዝሃቦ ቃለ መጠይቕ መንግስቲ ሶማል ድሕሪ ዝቐረበሉ ተረጋጋሚ ጥርዓናት ሕቶታት ወለዲ ክትምልስን ምስቶም ኣብ ኤርትራ ኣለዉ ዝተባህሉ ውሉዳቶምን ከተራኽቦም ዘቆማ ኮሚቴ ደሃይ ዘይብላ ህጣም ኣጥፊኣ ኣላ ክብሉ ከሲሶም። ኣብ ሰሜናዊ ክፋል ኢትዮጵያ ኩናት ምስ ተወልዐ ገለ ወተሃደራት ሶማል ምስ ሰራዊት ኤርትራ ኣብ ከተማ ኣኽሱም ተራእዮም ዝብል ጥርዓን ናብ ውድብ ሕቡራት ሃገራት ምቕራቡ ቶም ወለዲ ዘኻኺሮም። ናይዞም ብምስጢር ናብ ኤርትራ ንወተሃደራዊ ታዕሊም ዝተወስዱ መንእስያት ሶማል ኣብ ፖለቲካዊ ሃዋህውቲ ሃገር ከቢድ ጽልዋ ምሕዳሩ ዝፍለጥ እዩ። መንግስቲ ሶማል ነቲ ክሲ ናይ ኣሉታ ምላሽ ክህበሉ ድሕሪ ምጽናሕ ካብ ወለዲ ጥርዓናት ምስ በዝሖ ነገለ ወለዲ ንሒደት ካልኢታት ብቴሌፎን ምስ ደቆም ከም ዝራኸቡ ገይሩ እዩ። እንተኾነቶም ወለዲ ደቆም ናብ ሃገሮም ክምለሱ ብተረጋጋሚ ክጠርዑ እኳ እንተጸንሑ ካብ መንግስቲ ሶማል ዝግባእ ምላሽ ከም ዘይረኸቡ ገሊጾም። መንግስቲ ሶማል ንጉዳይ ዞም ናብ ኤርትራ ዝተላእኩ መንእስያት ከም ሃገራዊ ጸጥታ ብምርኣይ ብምስጢር ሒዝዎ ጸኒሑ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ተፈጺሙ ንዝበሃል ምግሃስ መሰላት እትምርምር ጉጅለ ክትቀውም ኣብ ስምምዕ በጺሑ። ባይቶ ሰብኣዊ መሰላት ብዓርቢ 17 ታሕሳስ ኣብ ዝወዓሎ መጋባእያ 21 ኣባል ሃገራት መርማሪት ጉጅለ ክትቀውም ክድግፋን ከለዋ ሩስያን ቻይናን ዝርከበን 15 ሃገራት ከዓ ተቃዊመን። ኣብቲ መስርሕ ምድማጽ 11 ኣባል ሃገራት ድምፀን ካብ ምሃብ ተቆጢበን። እዛ ብ3 ኣባላት እትቀውም መርማሪት ጉጅለ ዕማማ ንኸተሳልጥ ናይ 1 ዓመት ስልጣን ተዋሂብዋ ኣሎ። መንግስቲ ኢትዮጵያ ንምቋም ናይዛ መርማሪት ጉጅለ ብትሪ ከም ዝቃወሞ ብኡንብኡ ብዘውፅኦ መግለፂ ኣፍሊጡ። ወኪል መንግስቲ ኢትዮጵያ ኣምባሳደር ዘነበ ከበደ ኣብቲ መጋባእያ ብዝሃቦ ቃል ሕቡራት ሃገራትን መንግስቲ ኢትዮጵያን ብሓባር ዘቆምዋ ጉጅለ ስራሕ እናካየደትን ከላ ሓድሽ ጉጅለ ምቋም ትርጉም የብሉን ብምባል መንግስቱ ምስ ሓዳሽ ተቆም ጉጅለ ክትሓባበር ከም ዘይኮነ ኣፍሊጡ። ምክትል ላዕለዋይ ኮሚሽነር ናዳ ኣናሼፍ ብወገና ብዝሃቦቶ ቃል ኣብ ኢትዮጵያ ድሕሪ ዝተወልዐ ውግእ ሓድሕድ ብኩሎም ወገናት ከቢድ ምግሃዝ ሰብኣዊ መሰላት ተፈጺሙ ኢላ። ንሳ ብተወሳኺ ኣብ ኢትዮጵያ ዓሌታ ተኪሩ ዝካየድ ዘሎ ግፋን መጭወይትን ኣዝዩ ኣተሓሳሳቢ እዩ ብምባል ሰባት ሃልዋቶም ኣብ ዘይፍለጥ ቤት ማእሰርታት ክዳጎኑ ምስማዕ ልሙድ እናኾነ ይመጽእ ኣሎ ኢላ። ነዚ ብሕብረት ኤሮጳ ዝቐረበ እማመ ምቋም መርማሪት ጉጅለ ሃገራት ምዕራብ ሙሉእ ደገፈን ክህባሉ እንከለዋ ዝበዝሐ ኣባላት ሕብረት ኣፍሪቃ ሽግር ኣፍሪቃ ብኣፍሪቃውያን ዝብል ተቃውሞ ኣስሚዐን። ኣብ ሱዳን ብወተሃደራዊ ዕልዋ ስልጣን ሒዝ ዘሎ ዓብዱልፈታሕ አልቡርሃን ስልጣን ድሕሪ ማሓዙ ዘተኣታተዎም ሕግታት ከም ዘይስሕቦም ገሊጹ። አልቡርሃን ናብ ምምራቕ ወተሃደራዊ አካዳሚ ኑሜር ብዝሃቦ ቃል ኣብ ሱዳን ዴሞክራሲያዊ መንግስትን ክቀውም እድግፍ ክሳብ ንሱ ግብራዊ ዝኸውን ግና በቲ ጀሚረ ዘለኹ ወተሃደራዊ ሰራርሓ ክቕጽል ብምባል ምስቲ ብሓይሊ ብረት ካብ ስልጣኑ ዝዓለዎ ዓብደላ ሓምዶክ ብሓባር ክሰርሕ ከም ዝኾነ ፍሊጡ። ከም ዝፍለጥ አልቡርሃን ብመሰጋገር መንግስቲ ንዝተመስረተ ካቢኔ ፍሪሱ ኣብ ማሕደርቲ ዞባታት ኮይኖም ዝተመዙ ካብ ስልጣኖም ኣባሪሩ ንገለ ሰበ ስልጣን ከዓ ገና ኣብ ትሕቲ ቐይዲ ኣእትዎም ኣሎ። ህዝቢ ሱዳን ነዚ ወተሃደራዊ ዕልዋ ብምቅዋም ዝጀመሮ ኣድማ ብሰፊሑ ይቕጽል ኣሎ። ዕላማና ተጨዊ ዝብል ህዝቢ ሱዳን ካብ ሓይልታት ጸጥታ ዝወርዶ ዘሎ ከቢድ ኣደራዕ ብምምካት እዩ ነቲ ሰላማዊ ሰልፊ ዘካይዶ ዘሎ። እንተኾነ አልቡርሃን ውሕዳት ሰብረ ብሓዮም ዘጓህርዎ ዘለዎ ክብል ብምንኣስ ዴሞክራሲያዊ መንግስቲ ክሳብ ዝቐውም ሰራዊት ኩሉ ግዜ ኣብ ጎኒ ህዝቢ ደው ከም ዝብል ኣብ መግለጺ ጠቒሱ። አልቡርሃን ስልጣን ብሓይሊ ብረት ብምሓዝ ንፖለቲካውን ቅዋማውን ውሳኔታት ንምጥምዛዝ ዝህቅነሉ ዘሎ ቀንዲ ምኽንያት ንሱን ካልኦት ኣዘዝቲ ሰራዊትን ኣብ ልዕሊ ህዝቢ ሱዳን ዝፈጸምዎ ገበን ካብ ተሓታትነት ንምክልኻል እዩ ክብሉ ዲፕሎማሰኛታት ይገልጹ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።